ሰላም ሰላም ዝተፈተኹምን ዝተናፈቕኩምን ደቂ ተባዕትዮ ኣሕዋተይ፣ ወይለ ብሓባር እባ ከመይ ቀኒኹም? ሎሚ ኣይተሓዛለይ ኢኽን ኣሕዋተይ፣ ናብዞም ኣሕዋተይ ከሻሩ እየ። ኣብ ዝቕጽል ድማ ብዛዕባኽን ሒዘ ከም ዝመጽእ መብጽዓ ኣትወልክን። ከመይ ቀኒኹም ከ? እሞ ኣብ ዝሓለፈ ኣሳይመንት ሂበኩም ነይረ። ሕጂ ክንእክቦ ኢና፣ ኩላኹም ኣብ ቅድሜኹም ግበርዎ። ወይ ድሕሪት ዘለኻ ኣክበለይ እስከ። ኣታ ኣዘኻኺረኩም ዶ ናይ ትምህርቲ ግዜኹም? እሞ ስለቲ ርእይቶኹም ኣብ ኮመንት ዘስፈርኩምለይ ከመስግነኩም እየ። ኣብ ቀጻሊ ድማ ኣብኣ ምጽሓፍ ኣይትረስዑ ኢኹም። በሉ፣ ኣብ ዝሓለፈ መደብና ደቂ ተባዕትዮ ኣብ ጥዕና ንኽግደሱ ዝመክር ወይ ዘዘኻኽር መደብ ሒዝና ከም እንቐርብ ኢና ተመባጺዕና ነይርና። እንሆ ቃልና ኣኽቢርና ምሳኹም ንዝተወሰነ ደቓይቕ ከነሕልፍ መሪጽና ኣለና። ንስኹም ድማ ተኸታቲልኩም ርእይቶ ምሃብ ሸለል ኣይትበልዋ ኢኹም። ኣብ መዛዘሚ ድማ ፈተና ክህልወና ይኽእል እዩ። ጽን ኢልኩም ተኸታተሉ። ሓደ፣ ኣብ ደቂ ተባዕትዮ ምስ ሽንቲ ዝተኣሳሰረ ኩነታት ወይ ሕብሪ ሽንቲ ምስ ዝቐይሕ ገለ ነገር ኣጋጢሙ ከይከውን ተጠንቀቕ ወይ ድማ ጠርጥር። ሽንቲ ርስሓት ካብ ውሽጢ ኣካላት ዝውገደሉ ፈሳሲ ብምዃኑ መጠን ሕብሩ ምድግጋሙ፣ ማለት ምውጣጥ ሽንቲ ዝኣመሰሉ ኣቓልቦ የድልዮም። ጥዑይ ምፍሳስ ሽንቲ ንስርዓተ ጽሬት ፈሳሲ ካብ ኣካላት ከምኡውን ንንጥፈታት ኩሊት ይገልጽ እዩ። ኣብ ደቂ ተባዕትዮ ሽንቲ ብኸምቲ ዝተደለየ ዓቐንን ኣገባብን ምፍሳስ ምስ ዝኣቢ ሕጂ እውን ገለ ነገር ኣሎ። ብፍላይ ኣብ ግዜ ሽንቲ ምቅጻል ወይ ኣብ መስርሕ ምፍሳስ ሽንቲ ጥብጥብ እናበለ ምስ ዝኣቢ ሓካይም ጥራይ ዝፈትሕዎ ጸገም ኣጋጢሙ ስለ ዘሎ እምብዛ ኣይትታኸስ። ኣብ ደቂ ተባዕትዮ ፕሮስቴት ዝበሃል ጽኪ ኣሎ። እዚ ኣብ ምብርባር ዘርኢ ወዲ ተባዕታይ ከም ድሌቱ ንኽኸውን ዘኽእሎ ፈሳሲ ኣብ ምፍራይ ዝዋፈርን ትሕቲ ከረጺት ሽንቲ ዝርከብ ንእሽቶ ጽኪ እዩ። ሓካይም ስራሕ ከይበዝሖም ኢልኩም ኣይትጨነቑ። ናታቶም ዕግበት ንሕና ብጥዕናና ንኽንነብር ስለ ዝኾነ፣ ጉዳያት ናብ ዘይተደለየ ሕዱርን ካልእን ሕማም ከይተሰጋገረ ኣብ እዋኑ ብምኻድ ነዐውቶም ጥራይ። ዝተምሃርዎን ዝመሓሉሉን ሞያ ስለ ዝኾነ። ክልተ፣ ቃንዛ ኣፍ ልቢ። ብሃንደበት ኣፍ ልቢ ጨቢጡ ዝሕዝ ሓያል ቃንዛ ኣጋጢሙኩም ይፈልጥ ይኸውን። እዚ ከምዚ ዝኣመሰለ ቃንዛ ኣፍ ልቢ ምስ ዝደጋገም ኣፍ ኣውጺኡ ዝዛረብ ዘሎ በጃኹም ተቐላጢፍኩም ናብ ሕክምና ተጓዓዙ ዝብል እዩ። ሰብ ሞያ ጥዕና እውን ነቲ ምኽሪ ብተደጋጋሚ ካብ ምሃብ ኣይተቖጠቡን። ሕማም ኣፍ ልቢ ምስ ሕማም ልቢ፣ ኒሞንያ፣ ኣዝማ፣ ምስ ስርዓተ ምሕቃቕ መግቢ ዝተኣሳሰር ጸገማት ተበጊሱ ከም ዘሎ ሓበርቲ እዮም። ስለ ዝኾነ እቲ ጸገም ክሳብ ኣፍ ደገ ኣፍ ልብኻ ሰይሩ ዝኣቱ ናጽነት ኣይትሃቦ። ተቖጻጸሮ። ከምቲ ባዕሉ ዝመጾ ባዕሉ ተጸራሪጉ ክጓዓዝ እዩ ኣይትበል። ናብ ዝምልከቶ ሰብ ሞያ ጥዕና ጥራይ ተወንጨፍ። ሰለስተ፣ ቃዝኖት፣ ሻቕሎት፣ ጭንቀት። ዝኸበርኩም ሰማዕትና፣ እዚ ኣዝዩ ኣዝዩ ኣሰካፊ ኩነታት ህይወትና እዩ። ገለ ሰባት ነናትና ሕማቕ መዓልታት ኣሎና ይብሉ። ንኹሉ ድማ ምስ መዓልቲ የተኣሳስርዎ። ምስ ሰብ ምዝራብ ዝጸልእሉ፣ ዝፈትውዎም ነገራት ትርጉም ዝስእንሉ፣ ዳርጋ ኩሉ ዝጸልእሉ መዓልቲ ኣለዎም። እዚ ከም ኣበሃህላ ዋላ እኳ ቅቡል እንተመሰለ፣ ዶቡ ክሓልፍ ኣይግብኦን። ንዕለታዊ ንጥፈታትካ ናብ ሓደጋ ዘውድቕ፣ ንታሕጓስካ ዝጫረት እናኾነ ምስ ዝቕጽል ጥንቃቐ የድሊ። ብፍላይ ኣካል ህይወትካ እናኾነ ክጓዓዝ ምስ ዝጅምር፣ ብድሕሪኡ ዘይተፈትሐ ስነ ኣእምሮኣዊ ወይ እውን ማሕበራዊ ጸገም ከም ዘሎ ሓባሪ እዩ። ኣብ ደቂ ኣንስትዮ እቲ ኩነታት ዝተፈላለየ ኣገባብ ኣለዎ። ንሳተን ንዘጋጥመን ጭንቀት፣ ሻቕሎት፣ ቃዝኖት ካብ ካልእ ፈሊኻ ምፍላጡ፣ መበገሲኡ ምግማት፣ ንምፍትሑ ምስ ስድራን ዝምልከቶምን ናይ ምልዛብ ሰፊሕ ትዕግስቲ፣ ልቦናን ሜላን ይውንና እየን። ብኣንጻሩ ኣብ ደቂ ተባዕትዮ መስተ፣ ዝሙት፣ ሓሽሽ፣ ሹሻ ብምዝውታር ኣብ ምትላልን ምዕሻውን ዝኣመሰለ ጸገማት ይወድቁ። እዚ ብኣንጻሩ ነቲ ሕማም ዘግድድ እምበር ባብ ፍታሕ ዝኸፍት ኣይኮነን። ሰብ ሞያ ጥዕና ነዚ ተግባራት እምብዛ ይጻወርዎን ይቃወምዎን ድማ እዮም። ጉዳያት ብዕቡጥ ነዊሕ እንተ ደኣ ተጓዒዙ ናብ ገበንን ርእሰ ቅትለትን ከም ዝሰጋገር ዘይምጥርጣር። ደቂ ተባዕትዮ ንዝቐርቦም መቕርብ ወይ ዓርከ መሓዛ ክዛረቡ የድሊ። ካብኡ ናብ ሰብ ሞያ ምቕጻል ይከኣል። መንሽሮ ቀሊል ሕማም ከም ዘይኮነ ዝስሕቶ ኣሎ ኣይንብልን። እዚ ንኽልቲኡ ጾታ ብማዕረ ዝትንክፍ ምስ ምዃኑ ካብ ኣብ ደቂ ተባዕትዮ ኣብ ደቂ ኣንስትዮ ዕዉት ውጽኢት ይረክብ። ኣብ ደቂ ተባዕትዮ እዚ ምስ ሸለልትነት እዩ ዘተኣሳሰር። ደቂ ኣንስትዮ ኣብ ኣካላተን ንዝረአ ለውጢ ኣቃሊለን ኣይጥምታን እየን። ኣብ ደቂ ተባዕትዮ ኣብ ኣካላቶም ንዝረአ ምልውዋጥ እምብዛ ኣይጭነቑሉን። ዋላ እንተተገንዘብዎ እውን ናብ ሕክምና ንምኻድ ብጉሳት ኣይኮኑን። ከምቲ ደቂ ኣንስትዮ ናይ ጡብ ካንሰር ከየጋጥመን ኣጥባተን ባዕላተን በብግዚኡ እናፈተሻ ገለ ሕበጥ ዝመስል ምስ ተዓዘባ ናብ ሰብ ሞያ ጥዕና ብምኻድ ስለ ዝቆጻጸርኦ ብኣሽሓት ካብ መፈንጠራ ካንሰር ከም ዘምለጣ ይሕበር። ብተመሳሳሊ ደቂ ተባዕትዮ ኣብ ፍረ ነብሶም ከጋጥም ንዝኽእል ፕሮስቴት ካንሰር ንምቁጽጻር በብግዚኡ ፍረ ነብስኻ እናገላበጥካ ምፍታሽ ጠቓሚ እዩ። ዋላ ሓንቲ ዘሕፍር የብሉን። ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረጽ። ፍረ ነብስኻ እናፈተሽካ ደቀቕቲ ሕበጥ ዝመስል ነገራት ምስ እትድህስስ ካብቲ ንቡር ፍልይ ዝበለ ምስ ዝመስል ናብ ሓኪም ተጓየ። ኣርባዕተ፣ ድርቀት። ድርቀት ኣብ ክልቲኡ ጾታ ዘጋጥም ብምዃኑ ብቐሊሉ ስለ ዝፍወስ እምብዛ ዘጨንቕ ኣይኮነን። ኣብ ደቂ ተባዕትዮ ድርቀት ምስ ዘጋጥም ስለምንታይ ግድን መልሲ ክርከብ ይግብኦም። ድርቀት ምስ ዝተፈላለየ ዓይነታት ሕማም ዋላ እኳ ምትእስሳር እንተለዎ፣ ሰብ ሞያ ጥዕና ምስ መዓናጡ ምስ ዝተኣሳሰር መንሽሮ ከየጋጥም የሰክፎም እዩ። ድርቀት ሒዝዎ ዝመጽእ ጸገማት እውን ኣሎ። ከም ኦሞሮድዮ ዝኣመሰለ ኣብ መቐመጫ ዘጋጥም ሕማም ኣብ ደቂ ተባዕትዮ ሳዕቤናቱ ድርቀት ስለ ዝኾነ እውን ዝያዳ ኣተሓሳሳቢ ይገብሮም። ኦሞሮድዮ ብሕክምና እምበር ኣብ ገዛ ብዝግበር ባህላዊ ፈተነታት ዘይምፍታኑን ካብ ጌጋ ምቑጣብን እውን የድሊ እዩ። ሓሙሽተ፣ ጾታዊ ርክብ ወይ ስጋዊ ርክብ። ደቂ ተባዕትዮ ኣብ ስጋዊ ማለት ጾታዊ ርክብ ምሉእነት ክህልዎም ግድን እዩ። ርክብ ጀሚሩ ክሳብ ዝዛዘም ብልዕቲ ደቂ ተባዕትዮ ግቡእ ስርሑ ክፍጽም ይግብኦም። ኣብ ብልዕቲ ደቂ ተባዕትዮ ብዘጋጥም ጸገም ርክብ ምስ ዝሰናኸል ወይ ዝኹለፍ ሓኪም ግድን ፍታሕ ሒዙ ንኽቐርብ ኩሉ ክግለጸሉ ኣለዎ። መበገሲ ስነ ልቦናዊ ወጥሪ ማለት ጭንቀት ከይከውን ኩሉ ብሰብ ሞያ ክፍተሽ ኣለዎም። ብልዕቲ ደቂ ተባዕትዮ ብዝግባእ ንስጋዊ ርክብ ድሉው ካብ ዘይኮነሉ ምኽንያት ሕማም ልቢ፣ ሕማም ሽኮር፣ ከምኡ እውን ጸገማት ኣብ ሻምብቆታት ደም ስለ ዝኸውን፣ እዚ እውን ብቐሊሉ ብሸለልትነት ክውሰድ ኣይግብኦን። ብልዕቲ ደቂ ተባዕትዮ ንኽትንስእ ግድን ደም የድልዮም። እዚ ማለት ድማ ሓንጎል ብዝህቦ ትእዛዝ ብልዕቲ ደቂ ተባዕትዮ ደው ምባል ምስ ጀመረ ካብ ልቢ ተበጊሱ ብመንገዲ ሻምብቆታት ደም ብልዕቲ ደቂ ተባዕትዮ ብደም ክመልእ ይግብኦም። ስለዚ ኣብ ስጋዊ ርክብ ጥዑይ መስርሕ ብምፍጻም ብልዕቲ ደቂ ተባዕትዮ ምስ ሓንጎል፣ ልቢ፣ ሻምብቆታት ደም ምትእስሳሩ ጥዑይ ክኸውን ይግብኦም። ስለ ዝኾነ ኣብዞም ዝተዘርዘሩ ኣካላት ጉድኣት ከጋጥም ኣይግብኦን። ስለ ዝኾነ ደቂ ተባዕትዮ ከምዚ ዝኣመሰለ ጸገም ምስ ዘጋጥምን ዝደጋገምን መበገሲ ምኽንያት ንምፍላጥን ነባሪ ፍታሕ ንምርካብን ብዝቐልጠፈ ሰብ ሞያ ምልዛብ ይምረጽ። እሞ ዝኸበርኩም ሰማዕትና፣ ብፍላይ ድማ ደቂ ተባዕትዮ ኣሕዋተይ፣ ነዚ ከም መበገሲ ኣቕሪብናዮ ኣለና። ተግባራቱን ውጽኢቱን ተጠቀምቱ ክትኮኑ ስለ ዝግብኣኩም ተገዲስኩም ኣሐይልዎ። ርእይቶኹም ኣብ ኮመንት ኣስፍሩልና። ፍትወት ተኸታተልቲ መደባት ሲነማ ሰመረ፣ ሕጂ ድማ ናብ ህጻናት ደቅና ተሰጋጊርና። እንታይ መስለኩም? ትቕበልዋ ኢኹም ምሽ? በሉ ሕጂ እውን ምክትታልኩም ኣይፈለየና። ኣብ ሓደ ቦታ ተኣኪብና ብዛዕባ ዝተፈላለየ ጉዳያት ክንጻወት ድሕሪ ምጽናሕ፣ ብዛዕባ ኣተዓባብያ ቆልዑ ዝምልከት ኣርእስቲ ተበጊሱ። ሓደ ካብቶም እኩባት ንነብሱ የማርር፣ ዝግባኣኒ ብዘይምግባረይ ደቀይ ብላሽ ከይተርፉ ዝብል ስምዒት ብዝዓብለሎ መንፈስ። እዚ ኣገዳሲ ጉዳይ ኣብ ክንዲ ኣብ ዝተወሰነ ዓንኬል ተሓጺሩ ዝተርፍ፣ ንኹሎም ሓፈሻዊ ምግባር ብምምራጽ ነዛ ስዒባ እትቐርብ መደብ ንምድላው ድማ መሪጽና። ህጻናት ዕምባባ ጽባሕ ተረከብቲ ሃገር ከም ምዃኖም ኩሉ ጎናዊ ናብዮት ክግበረሎም ግድን ይኸውን። ሲግሞንድ ፍሮይድ ዝብል ኣርእስቲ ኣብ ዝካየድ መጽናዕቲ፣ ህጻናት ክሳብ ደቂ 7 ዓመት ዝኾኑ ዝግበረሎም ኣካላውን ሞራላውን ሓገዝ መጻኢ ህይወት ናይቶም ቆልዑ ከም ዝውስኖ ደጋጊሙ የስምረሉ። ገለ ተመራመርቲ ምስ ቆልዑ ኣብ ዝተኣሳሰረ ነጥቢ፣ ቆልዑ ክውለዱ ከም ወረቐት ባዶ ጻዕዳ ወረቐት እዮም። ዝኾነ ዓይነት ፍልጠት ወይ ባህርያት ወኒኖም ኣይፈልጡን እዮም። ሰብኣውነቶም ዝጽረብ ድሕሪ ምውላድ ወለዶም ብዘርኣይዎም ናብዮትን ክንክንን እዩ ዝጥረ ይብሉ። እቶም ካልኦት ተመራመርቲ ድማ ባህርያት ቆልዑ ተወርሶኣዊ እዩ፣ ካብ ወለዶም ብዝሓልፈሎም ጂን እውን ዝውሰን ይብሉ። እዚ ማለት ድማ ንባህርያት ምስናይ ኣባሓጎታቱን ወለዱን የተሓሕዝዎም። ንመንፈዓቱ ንሕመቑ ምኽንያት ወለዲ እዮም ይብሉ። ስለ ዝኾነ ምስ ተወልደ ብተወሳኺ ዝግበር ኩሉ መዳያዊ ምንቅስቓስ ናይ ወለዲ ጸቕጢ እዩ ይብሉ። ነዚ ከም ጭብጢ ዝህብዎ ዝተፈላለየን ዘይመሳሰለን ባህርያት ዝውለዱ ህጻናት ምዃኑ ይሕብሩ። እዘን ሓሳባት ንሓያሎ እዋናት ክትዓት ኣስዒበን፣ ኣብ መወዳእታ ናይ ሓደ ሰብ ውሽጣዊ ኩነታት ዝውሰን፣ ዋላ እኳ ካብ ስድራ ዝውረስ ገለ ደቀቕቲ ባህርያት እንተሎ፣ ወለዲ ንደቆም ከከም ዓቕሞም ማለት ብዝገብርዎ ሰናይ ተግባር ምዃኑ የስምሩሉ። እሞ ስለ ምክትታልኩምን ሓሳባትኩምን ኣብ ኮመንት ስለ ዘስፈርኩምልና እናመስገና ኢና ክንሰናበተኩም። ካልኣይ ክፋሉ ኣብ ዝቕጽል መደብና ሒዝናልኩም ክንቀርብ ኢና ብዝሰፍሐ። ነዘን ዝሃብናኩም ግን ተመያየጡለን፣ ኣብ ኮመንት ድማ ርእይቶኹም ኣስፍሩለን። እዚ እንህበኩም ሓሳባት ኣብ ግብሪ ብምውዓል ተመክሮ ቀሲምኩምን ተሓጒስኩምሉን ጥዕና ረኺብኩምሉን ደጊምኩም ኣብ ሳጹን ኮመንት ክትጽሕፉልና ክንጽበ ኢና። ደሓን ቀንዩ።